ሕራይ እምበኣር ቀፂልና ድማ ከመይ ጌርና ኢና ቅዳሕ ናይ ሓደ ፋይል ነቐምጥ ወይ ድማ ንሕዝ ዝብል ትምህርቲ ኢና ክንርኢ። ሕጂ ብኣብነት ክንሪኦ ኣብ ፋይል ኤክስፕሎረር እሞ ንእቶ። ኣብዚ ምስ ኣተና ንኣብነት ኣብዚ ዶክመንትስ ኢለ ዘቐመጥክዎ ፋይላት ኣለና ኣነ። ሕጂ ካብዚ ፋይላተይ ለሰይ እዛ B2 ገለ ትብል ዘላ ፋይል ናይዚኣ ቅዳሕ ኣብ ዴስክቶፐይ ከዓ ከቐምጦ ደልየ። ሕጂ ኣብያ ዘላ እዛ ፋይል እዚኣ ኣብ ዶክመንትስ እያ ዘላ። ሕጂ ናይዚኣ ቅዳሕ እንድሕር ደኣ ክቐምጥ ደልየ መጀመርታ ሰሌክት ገብራ ማለት እዩ። ነዚኣ ክሊክ ጌርኩም ሰሌክት ኮይና ከም ዘላ ንሪኣ ኣለና ምሽ። ሰሌክት ምስ ገበርኩም ኣብዛ ላዕሊ እንታይ ትብል ኣላ? ኮፒ ትብል ኣላ። ትሪእዋ ኣለኹም? ነዛ ኮፒ ትብል ትፀቕጥዋ ማለት እዩ። ነዛ ኮፒ ትብል ምስ ፀቐጥኩማ ሽዑ ኣብ ዴስክቶፐይ ድየ ክቐምጣ ደልየ፣ ኣብ ፍላሸይ ድዩ፣ ኣብ ሜሞሪ ድዩ፣ ኣብ ሞባይለይ ድየ ኮፒ ክሕዝ ደልየ፣ ወይ ኣብ ኤክስተርናል ሃርድ ዲስክ ድየ ኮፒ ክሕዝ ደልየ ንዓይ ይምልከት ማለት እዩ። ኣብታ ዝደለኽዋ ቦታ ቅዳሕ ወይ ድማ ከም መሐለውታ ከም ባክኣፕ ክሕዛ እንድሕር ደልየ ነዚኣ ክሊክ ገይረ ኮፒ ኢለ ኣለኹ ምሽ። ሕጂ ንኣብነት ኣብ ዴስክቶፕ እንድሕር ደኣ ክቐምጣ ደልየ ኣብ ዴስክቶፕ እየ ከይደ ኣብዚ ከዓ ኣብዚ ዴስክቶፕ ከይደ ከዓ ኣብዚኣ ፔስት ትብል ኣላ። ጥቃ እታ ኮፒ ፔስት ትብል ኣላ። ንዓ ፔስት ትገብራ ማለት እዩ። ሕጂ ሪኢኹማ ኣብዚኣ ከዓ መፂኣ ኣላ ማለት እዩ። ሕጂ ረእይዋ ኣብ ዶክመንት ኣላ እታ ፋይል ኣላ ኣብዚ፣ ኣብ ዴስክቶፐይ ከዓ ናታ ቅዳሕ ከዓኒ ኣብ ዴስክቶፐይ ከዓ ገይረ ኣለኹ ማለት እዩ። ሕጂ ንኣብነት ኣብ ዶክመንትስ ከይደ ብጌጋ ዋላ እንድሕር ነዚኣ እንድሕር ደምሲሰያ ነዚኣ ሰሌክት ገይረ ርኢ ሕጂ ደሊት ክብላ እየ። ሕጂ ርኢ ሕጂ እዚኣ ክሊክ ገይረ ደሊት እንድሕር ኢለያ ካብቲ ዶክመንት ፋይል ብጌጋ ደምሲሰያ ኣለኹ ማለት እዩ እዛ ፋይል እዚኣ። ግን ቅድሚ ሕጂ ኣብዛ ዴስክቶፕ ዘቐመጥክዋ መሐለውታ ባክኣፕ ኣላትን እዚኣ ሕጂ ኣይተደምሰሰትን ኣላ ማለት እዩ። ትሪእዋ ኣለኹም? እታ ዶክመንት ኣብ ዶክመንትስ ኣቐሚጠያ ዝነበርኩ የላን። ኣብታ ዴስክቶፕ ኣቐሚጠያ ዝነበርኩ ኮፒ ግን ኣላትኒ ማለት እዩ። ሕጂ ካብዚ ከዓ ኮፒ ገይረ ከዓ ኣብኣ ከዓ ክመልሳ ይኽእል እየ እንድሕር ደልየ ማለት እዩ። ነዚኣ ሰሌክት ገብራ ኣብዚኣ ከይደ ኮፒ ይገብር፣ ኣብ ዶክመንትስ ከይደ ድማኒ ፔስት ትብላ ማለት እዩ። ሕጂ ሪኢኹማ እታ ቅዳሕ ኣለኒ ማለት እዩ። ሕጂ እዚ ኣብ ምንታይ ዝጠቕመና? ብዙሕ ግዜ ኣብ መሐለውታ ክትሕዝ ከለኻ ወይ ድማኒ ሓደ ዶክመንት ኣብ ኮምፒውተርካ ሰሪሕካ ናብ ፍላሽ ኮፒ ጌርካ ከተጉዕዞ ሒዝካ ክትከይድ እንድሕር ደኣ ደሊኻ ኮፒ ክትገብሮ ትኽእል ኢኻ። ኣብ ሜሞሪ ካርድ ከተቐምጦ ወይ ኣብ ሞባይልካ ድዩ ወይ ናብ ካልእ ኮምፒውተር ብፍላሽ ጌርካ ከተጉዕዞ ምስ ትደሊ ዝተፈላለዩ ነገራት ክትገብር እንድሕር ደኣ ደሊኻ እዛ ኮፒ ኣዝያ ጠቓሚት እያ ማለት እዚኣ ሕጂ ክንፈልጣ ክንክእል ኣለና። ከምኡውን ብካልኣይ ኣገባብ ከዓ ከመይ ጌርና ኮፒ ንገብር? ኣብታ ዝደለናያ ፋይል ንኣብነት እዛ B1 ትብል ዘላ ኣብኣ ሰሌክት ገብራ እሞ ራይት ክሊክ ክገብር። ራይት ክሊክ ምስ ገበርኩ እዚኣ እንታይ ትብል ኣላትኒ? ኮፒ ትብል ኦፕሽን ኣላትኒ ማለት እዩ። ኮፒ ገይረ ኣብቲ ዝደለኽዎ ንኣብነት ኣብ ማይ ሚውዚክ እንድሕር ከቐምጣ ደልየ ኣብቲ ናይ ሚውዚክ ከይደ ከዓ ኣብዚ ፃዕዳ ቦታ ራይት ክሊክ ገይረ ከዓ ፔስት ትብላ ማለት እዩ። ሕጂ ሪኢኹማ እታ ፋይል ኣብዚ መፂኣ ኣላ ማለት እዩ። ሕጂ ከምዚ እናገበርና ከዓኒ ክንሰርሕ ንኽእል ኢና ወይ ድማ ሓደ ፋይል ከምዚ እናገበርና ኢና ኮፒ ንገብሮ። ብተመሳሳሊ ፎልደር ምስ ዝኸውን ከ ዘ ሴም ቲንግ ማለት እዩ። ኩሉ ዓይነት ፋይል ኮፒ ክትገብሮ ትኽእል ኢኻ፣ ፔስት ክትገብሮ ትኽእል ኢኻ፣ ዋላ ናይ ደርፊ ይኹን ዋላ ናይ ቪድዮ ማለት እዩ። ሕጂ ንኣብነት እዚኣ ፎልደር ኣላ ኣብዚ ባንዲካም ትብል ዘላ ፎልደር ነዚኣ ሰሌክት ገይረ ኣብዚ ኮፒ ይብላ። ሽዑ ኣብ ማይ ሚውዚክ ከይደ ንኣብነት ኣብዚ ከዓኒ ራይት ክሊክ ገይረ ፔስት ክብላ ክእል እየ ማለት እዩ። ሕጂ ዋላ እታ ፎልደር ከዓ ኣብዚ መፂኣትለይ ኣላ ማለት እዩ። ሕጂ ንዝኾነ ፋይላት ከምዚ እናገበርና ኮፒ ንገብሮ ማለት እዩ። ሕጂ ኮፒ ክንገብር ከለና ቅዳሕ ኢና ንሕዝ ዘለና ማለት እዩ። እቲ ኦሪጂናል ፋይል ኣይድምሰስን እዩ፣ ኣብ ዘለዎ እዩ ዝፀንሕ። ሕራይ ቀፂልና ብዛዕባ ፋይል ቪው ዝብል ክንመሃር ኢና ማለት እዩ። ኣብ ኮምፒውተርና ዘለዉ ፋይላትና ንፎልደራትናን ከመይ ጌርና ኢና እቲ ናታቶም ትርኢት ወይ ድማ እቲ ናታቶም ኣይኮን ብኸመይ ኣገባብ ጌርና ኢና ዝተፈላለየ ትርኢት ክነትሕዞ ንኽእል። ንኣብነት ብቐሊል ኣብነት ደሓን ክንርኢ። እዚኣ ሕጂ ፋይላትና ኣብዚ ኣብ ዶክመንትስ ዘሎ ፋይላትና እዩ እዚ። ሕጂ ኣብዚኣ ቪው ትብል ኣላ ኦፕሽን። ኣብዛ ቪው ምስ ኣተኹም እዚአን እየን እተን ፋይል ቪው ተባሂለን ዝፍለጣ ማለት እዩ። ሕጂ ትሪእዋ ኣለኹም እታ ኦፕሽን ተመሪፃ ዘላ ዲቴይልስ ትበሃል ቪው እያ። እዛ ዲቴይልስ ትበሃል ቪው እንታይ እያ ትሰርዓልና ነቲ ፋይላትና? ብሽሙ ዴት ሞዲፋይድ፣ መዓስ ኢና ሰሪሕናዮ ነዚ ፋይል ወይ ድማ መዓስ ኢና ለውጥታት ጌርናሉ ነዚ ፋይል ተርእየና፣ እንታይ ዓይነት ፋይል ምዃኑ ከዓ እዚአን ንሪአን ዘለና ፎልደር ስለ ዝኾና ፋይል ፎልደር ኢልወን ኣሎ። እዚ ዶክመንት እዚ ናይ ማይክሮሶፍት ወርድ 90፣ ኣብዚ ኣላትኩም ከምዚአን ባር ስለ ዘለዎን ከምዚኣ ርሒቕኩም ክተርእይዎን ትኽእሉ ኢኹም። እዚ ናይ ማይክሮሶፍት ወርድ ዶክመንት ምዃኑ የርእየና ኣሎ። እዚ ሪች ቴክስት ፎርማት ዶክመንት ምዃኑ የርእየና ኣሎ። እዚ ከዓ ናይ PDF ፋይልስ ከም ዘሎ የርእየና ኣሎ። ኣብዚ ከዓ እንታይ ኣለና? ሳይዝ ናይቲ ፋይላት ድማ የርእየና ኣሎ፣ ብኪሎባይት ማለት እዩ። ካልእ እንድሕር ክንውስኸሉ ደሊና ኣብዚ ጎኒ ምስ ከድና ኣብዚ ራይት ክሊክ ንገብር እሞ ዝተፈላለዩ ካልኦት ኦፕሽንስ ድማ ካብዚ ቲክ እናገበርና ከነምፅእ ንኽእል ኢና ማለት እዩ። ተረዲእኩም ኣሎ? ሕጂ ኣብዚ እናኣተና ክንሪኦ ንደሊ ዝኾነ ዓይነት ዲቴይል ማለት እዩ ብዛዕባ ናይቲ ፋይል ኣብዚ ምፂና ከዓ ክንሪኦ ንኽእል ኢና ማለት እዩ። ንኣብነት ሌንግዝ ዲኻ ክትብል ደሊኻ ዋላ ዝኾነ ኣብዚ ምፂኹም ካብዚ እናመረፅኩም ክትገብሩ ትኽእሉ ኢኹም ማለት እዩ። ኦኬ እንድሕር ኢለ ኣነ ሕጂ ሪኢኹም ዴት ክሪኤትድን ሌንግዝን ወሲኸ። ዴት ክሪኤትድ ሕጂ መዓስ ከም ዝተሰርሐ እዚ ፎልደራት እዚ፣ እዚ ፋይላት እዚ መዓስ ከም ዝተሰርሐ ኣብዚ የርእየኒ ኣሎ ማለት እዩ። ምስ ሰዓቱ ምስ ዕለቱ ማለት እዩ። ሕጂ እዚኣ እታ ዲቴይልስ ፋይል ቪው ኢልና ንፅዋዓ ማለት እዩ። እታ ካልኣይቲ ንሪኣ ኸ ኣብዚ ሜዲዩም ኣይኮንስ ትብል ኣላትና። ሪኢኹማ ሜዲዩም ኣይኮንስ ምስ ቀየርናዮ ከመይ ተቐይሩ ኣሎ እቲ ኣይኮንስ ናትና፣ እቲ ፋይላትና ትሪእዎ ኣለኹም ብከምዚ ዓይነት ደረጃ ተሰሪዑ መፂኡ ኣሎ ማለት እዩ። ቀፂልና ኣብዚ ኮንተንት ትብል ከዓ ኣላትና። ብኮንተንት ደረጃ ከዓ ኣብዚ ከዓ ሰሪዕዎ ኣሎ ማለት እዩ። ብፎልደር ገይሩ እታ ዴት ሞዲፋይ ጥራይ የርእየና ኣሎ። ሕጂ እቲ ስታይል እዩ ዘርእየና ዘሎ ኣብዚ። ሊስት እንድሕር ጌርናዮ ከዓ ሊስት ጥራይ ገይሩ የርእየና ማለት እዩ። ኣብዚ ዝኾነ ዓይነት ዲቴይልስ የለን ብዛዕባ ናይቲ ፋይል፣ እንታይ ዓይነት ፋይል ምዃኑ፣ ክንዲ ምንታይ ሳይዝ ኣለዎ፣ መዓስ እዩ ተፈጢሩ ዝብል ዋላ ሓንቲ ኣይድያ የብሉን ማለት እዩ። ኣብዚ ብምሉእ እቲ ፋይላትና ሰሪዑ የርእየና ሊስት እንድሕር ጌርናዮ። ላርጅ ኣይኮንስ እንድሕር ጌርናዮ ከዓ ትሪእዎ ኣለኹም ዕብይ ዝበለ ኣይኮንስ ገይሩ ምስ ፋይል ኔሙ የርእየና ኣሎ ማለት እዩ። ታይልስ እንድሕር ኢልናዮ ከዓኒ ብተመሳሳሊ ብከምዚ ኣገባብ ሰሪዑ ከዓ የርእየና። ስሞል ኣይኮንስ ክንገብሮ ንኽእል ኢና። ከምኡውን ኤክስትራ ላርጅ ኣይኮንስ እንድሕር ጌርናዮ ከዓ ብከምዚ ገይሩ ከዓ ከርእየና ይኽእል ማለት እዩ። ሕጂ እዚ ኣብ ዝተፈላለዩ ፎልደራትና እናኣተና ከምዚ እናቀያየርና ክንሪኦ ንኽእል። ኣነ ሕጂ ኣብዛ ፎልደር እዚኣ ዲቴይልስ ክጥቀም እየ። ኣብ ሚውዚክ እንድሕር ኣትየ ኣብ ሚውዚክ ዘሎ ፋይላተይ ከዓኒ ንኣብነት ብላርጅ ኣይኮንስ ክገብሮ እየ ማለት እዩ። ሕጂ ትሪእዎ ኣለኹም እዚ እቲ ፋይል ቪው ተባሂሉ ዝፅዋዕ እዩ ማለት እዩ። ሕራይ እምበር ቀፂልና ድማ ከመይ ጌርና ኢና ብራይትነስ ናይዚ ስክሪን ኮምፒውተርና ብራይትነስ ከነጉድሎ ወይ ድማ እዚ ብርሃን ከነጉድሎ እንኽእል ክንርኢ ኢና ማለት እዩ። ሕጂ ነዚ ብርሃን እዚ ብምጉዳል ነቲ ናይ ባተሪ ዕድመ ከምኡ እውን እቲ ቻርጅ ስቶር ገይርዎ ዘሎ እውን ከነናውሖ ንኽእል ኢና ማለት እዩ። ሕጂ እዚኣ ቀላል እያ። ኣብዚ ኖቲፊኬሽን ኤርያ ምስ ከድኩም ኣብዚ ትሪእዎ ዘለኹም ናይ ባተሪ ስእሊ ኣላትና። እዛ ባተሪ ስእሊ ሓንሳእ ክሊክ ንግበራ። ክሊክ ምስ ገበርናያ እንታይ ክመፀና እዩ? ኣብዚ ክልተ ኦፕሽን ኣለዋ። ባተሪ ሴቨር ትብል ኣላትና። ኣብዚ ከዓኒ ናይ ፀሓይ ትመስል ስእሊ ዘላታ ትሪእዋ ዘለኹም 50 ፐርሰንት ኣላ ሕጂ ማለት እዩ። ሕጂ እንድሕር ዳ ፀቒጥያ 75 ፐርሰንት ትኾን ኣሎ እቲ ናይ ስክሪንና ብራይትነስ ማለት እዩ። ሕጂ ሪኦ 100 ፐርሰንት ኣሎ። መሊስኩም ዚሮ ክትገብርዎ ትኽእሉ ማለት እዩ። ከምዚ እናገበርኩም ሕጂ ነቲ ናይ ስክሪን ብራይትነስ ናትኩም ከተጉድልዎን ክትውስኽዎን ትኽእሉ ማለት እዩ። ሕጂ እዚኣ ኣዝያ ቀላል እያ። ኣብዚኣ ኣቲኹም ነዚኣ ምፅቃጥ ጥራይ እያ። ድሕራ ንክውስኸላ ደልየ ከምዚ እናገበርኩ ይውስኸላ፣ ከጉድላ እንድሕር ደልየ ከዓ ከጉድላ ይኽእል ማለት እዩ።